መንግስቲ ትግራይ ንምክልኻል ኮሮና ቫይረስ ሓገዝ ክግበር ብዘውረዶ ፃውዒት መሰረት ማሕበረሰብ ነጋዶ ክፍለ ከተማ ኩሓ ኣብ ኣርባዕተ ጣብያታት ንዝርከቡ 100 ዝኾኑ ፅጉማት መራሕቲ ስድራ ሓገዝ ገንዘብን ናውትን ኣበርኪቶም ልዕሊ 114,000 ገንዘብ ነንሕድሕድ እዮም 1,000 ብርን ሳሙናን ኣልባሳትን ሓገዝ ዝገበሩ እቶም ነጋዶ እቲ ኣጋጢሙ ዘሎ ቫይረስ ኮሮና ንምክልኻል ሓገዝ ካብ ዘበርከቱ ኣባላት እታ ማሕበር እቲ ኣጋጢሙ ዘሎ ሓደጋ ብሓባር ንምምካት ኣጠናኺሮም ከም ዝቕፅሉሉን ንኻልኦት እውን መርኣያ ከም ዝኸውን እዮም ዝገለጹ ያው ነጋደል ነጋዶ በዓልና ዋጊዕና ማንም ዘየለዓለና ማለት እዩ እስኪ ዓቕምና ውፅኢና ንእሽተይ ተሓጊዝና እውን ሓደ ዓብዪ ነገር እዩ እሞ ከባቢ 114,400 ዋፂና ማለት እዩ ካብኡ እውን ያው ናይ ሳሙና ምሕፀቢ ክዳውንቲ ዘብኦም እዮም እዚኦም ኢና ዋፂና ኩሉ ማሕበረሰብ እውን ካብዚ እናወሰደ ኣንሕና እውን ቀፃሊ ዝንፍለየሉ መንገዲ ይህልን ተሓባቢርና ንድሕርለይ መከትና እዮ ተሓባቢርና ንድሕርለይ ተከላኸልና እዮ መንግስቲ በይኑ ዝዋፅኦ ነገር ይኮነ እዩ ስለዚ ኣንሕና ካብ ካልኦት ተማሂርና እዚ ጌርና እኒአና ካልኦት እውን ካባና ተማሂሮም ዝገብርዎ ነገር ተሃልዩ ክገብሩ ክኽእሉ እኒኦም ኣብዚ ነጋዳይ ንገበረልና ናኩዓ ቀድሚ እውን ርህርህ እዩ ከዚ እውን ርህርህ እዩ ኣብቲ ህብረተሰብ ተኻፊኑ ምብላዕ ኢልፈቲ እቱ ፅጉማት ዘሎ መን ኢልና ቅደም ተከተል ፈሊና ብጣብያ ኣዝቱ ዝተገበረ ሓገዝ ብቐፃላይ እውን ካብዚ ዝበለፀ ጌርና ጠንኪርና ክንሰርሕ እንደገና ምስቱ ከዚ መንግስቲ ኣቕሚጥዎ ዘሎ እውን ኣብ ክፍለ ከተማና ጽቡቕና ተሰርሐ እዩ ተጠቀምቲ እቲ ሓገዝ ዝኾኑ ኣይተ ሙሉ ከበደን ወይዘሮ ንግስቲ ብላን እቲ ዝተገበረሎም ሓገዝ ብምንኣድ ሕማም ኮሮና ቫይረስ ንምክልኻል ከም ዝሕግዞም እዮም ዝገልጹ እውናቲ ዘመፂ ለሎ ሕማም ልዑል ምክልኻል ዝኣክል ካብቲ ሕብረተሰብና ካብዚ ሕማም እዚ ክንከላኸለሎ ናይቲ ወሪድና ለመንግስቲ ወይ ትረዳእታ እዚ ኣና ፅሬትና ክንሕሊ ካብቲ ሕማም እዚ ክንርሕቕ እቲ መንግስቲ ናይ እቲ ህዝብናይስ ብጣዕሚ ለመስግና ኣነ ማለት እዩ ደስ ኢልኒ ዕድመ ይሃብኩም ደቀይ ኣሕዋተይ ደወለይ ዓመት ዓመት ይዕቆርኩም ኣያፈላለየና ዘኩሓና ለምለም ይኹን ብጠብያና ዝገርካ ብርሮ እዩ ስለ ካብርረእዩ ንሕጎስ ኢና ዋና ማሕዳሪ ክፍለ ከተማ ኩሓ ኣይተረድህኝ ፍሳ ኣብቲ ርክክብ ስነ ስርዓት ተረኺቦም ኣብ ዘመሓላለፍዎ መልእኽቲ እቶም ነጋዶ ብናይ በዕሎም ተበግሶ ዝገብርዎ ዘለዎ ሓገዝ ብምናድ ንኻልኦት እውን በሪ ዝኸፍት ከም ዝኾነ እዮም ዘገንዘቡ ማሕበረሰብ ነጋዶ ክፍለ ከተማ ኩሓ ተሓጋጊዝና እቲ ሕማም እዚ ኣብ ፅጉማት እውን ብሰንኪ ፅሬት ብሰንኪ ካሊእ ፀገም ከይፍጠር ዝብል ታዘለቶም ኩላ ብሰናይ ተበግሶት ኣላዓዒሎም ብድምር ንምእቲ ሰብ ክሕገዝ ዝግብኦም ትጣብያ እውን ብደንቢ ምስ ማሕበራዊ ጉዳይ ተረዳድ እዩ ከምዚ ዓይነት ነገር ባዕሎም ብተወግሶ ዝገብርዎ ዘለዎ ስለ ዝኾነ ተኻሊእ ማሕበረሰብና እውን ካብዚኦም ተማሂሩ እቲ ናይ ምድጋፍን እቲ ናይ ኮሮና ቫይረስ መኸተውን ሓደ ስለ ዝኾነ እዚ ብዙ ክምክቶ ፅኢት ይግበር ብካልእ ወገን ድማ ፋብሪካ ዓለባ ድቢኤል ቫይረስ ኮሮና ንምክልኻል ልዕሊ 9,000 መሸፈኒ ኣፍን ኣፍንጫን ማስክ ንክፍለ ከተማ ኩሓ ዘረከበ እንትኸውን ኣካየዲ ስራሕ እቲ ፋብሪካ ኣይተልወሎ ገብረ ስላሴ ዝገበርዎ ሓገዝ ኣጠናኺሮም ከም ዝቕፅሉ እዮም ዝሓበሩ ከባቢና ዘሎ ማሕበረሰብ እውን ሙስተ ንሕና ክነምርተን ከንምህርቲ ብተራኸበ ክጥቀም ስለ ዝግብኦ ናይና ሰብ ገዛ ወይ ማነጅመንት ተፍቂድና መሸፈኒ ኣፍን ኣፍንጫን ኢና ናምረትና ንህልና ማለት እዩ ሙሉእ ብሙሉእ ንኩሓ ክፍለ ከተማ ምሕዳር ንህም ሞ ክፍለ ከተማ ምሕዳር እውን ዝብሉ ከተማ ኣከላት ላከፋፈሎም ብዝኸድ ብዝብል ጠቕላላ ዝና ልሙዓ ንትሪእዎ ኣለኹም 2,000 ሓዊሶ ከባቢ 9,000 ናሽከዕ ክዘሂብና እኒአና ከም ትሪእዎ ኣለኹም ልኡ ዝተወሰነ መስመር መዲብና ኢና ብቐፃልነት ላምረትና ክፍለ ከተማ ኩሓ ቅረብና ንኸሊና ማለት እዩ